ሰራዊት ኤርትራ ኣብ ኣኽሱም ኣማኢት ሰላማውያን ሰባት ከም ዝቐተለ ኣምነስቲ ኢንተርናሽናል ኣቃሊዑ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ፍሉይ ወኪል ናብ ኤርትራ ክበጽሕ ዘቕረቦ ጠለብ መልሲ ከም ዘይረኸበ ገሊጹ ኤርትራ ኮቪድ-19 ንምግታእ ተዓጽዩ ዝጸንሐ ትካላት ንግዲ ይኽፈት ኣሎ ሰላም ኣብ ዘለኹሞ ክቡራት ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢያን ካብ ዝነበሩ ዓበይቲ ፍጻሜታት ብዘይካዚ ኣብ ኣዲስ ኣበባ ብዘን 3 ወርሕ ልዕሊ 150 ኤርትራውያን ተኣሲሮም ኣብ ኢትዮጵያ ዘሎ ኩነታት ቁልጡፍ ፍታሕ ክረክብ እንተዘይክኢሉ ኣብ ዓለምና ዝዓበየ ናይ ስደተኛታት ቅልውላው ክፈጥር እዩ ክብል ፍሉይ ልኡኽ ሕብረት ኤውሮጳ ጠንቂቑ ሱዳን ምስ ኢትዮጵያ ኣብ ዘዳውባ ካብ ዝሓዘቶ መሬት ከም ዘይትወፅእ ኣፍሊጣ ዝብልን ካልእን ኣርእስታት ክድስስ እዩ ምክትታልኩም ብኽብሪ ንዕድም ሰራዊት ኤርትራ ኣብ መወዳእታ ወርሒ ሕዳር ኣብ ኣኽሱም ኣማኢት ሰላማውያን ሰባት ከም ዝቐተለ ኣምነስቲ ኢንተርናሽናል ብ25 ለካቲት ኣብ ዘውፅኦ ጸብጻብ ኣቃሊዑ እቲ ሰራዊት ኣብታ ከተማ ኣልማማ ደብዳብ ከም ዘካየደ ዝጠቐሰ ጸብጻብ ሆስፒታላት ማእከላት ሕክምና ንግዳዊ ትካላትን መንበሪ ኣባይትን ኣብ ምቅጻልን ምዝማትን እውን ከም ዝተዋፈረ ኣመልኪቱ ኣብ ኣኽሱም ዝተፈጸመ ጃምላዊ ቀትለትን ካልእ ግፍዕታትን ብናይ ኩናት ገበን ዝኽስስ እዩ ዝበለ እቲ ኣህጉራዊ ተጣባቒ ሰብኣዊ ትካል ሕቡራት ሃገራት ነቲ ኣብታ ከተማን ካልእ ክፋል ትግራይን ዝተፈጸመ ገበናት ቀጻሪ ሓቲቱ እዚ ከምዚ ኢሉ እንከሎ ኣብ ትግራይ ጊጀት ኣብ ዝተባህለት ዓዲ ኣስታት 500 ህንጻታት ኮነ ተባሂሉ ከም ዝተቓጸለ ናይ ሳትላይት ኣሳኣል ብምስናይ ጸብጻባት ይቐርብ ኣሎ ብመሰረቲ ዝቐርብ ዘሎ ጸብጻባት እቲ ህንጻታት ብደብዳብ ከቢድ ብረት ዝዓነወ ዘይኮነ በልማማ ዝተቓጸለ እዩ ጊጀት ኣብ ደቡባዊ ትግራይ ትርከብ ሓውሲ ከተማ እያ ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ፍሉይ ወኪል ወይ ራፖርተር ዶክተር መሐመድ ዓብድሰላም ባቢከር ናብ ኤርትራ ክበጽሕ ዘቕረቦ ጠለብ ዛጊት ካብ መንግስቲ ኤርትራ መልሲ ከም ዘይረኸበ ገሊጹ ንሱ ኣብ መበል 46 ስርዕ ዋዕላ ባይቶ ሰብኣዊ መሰላት ኣብ ዘቕረቦ ጸብጻብ ብዛዕባ እቲ ኣብ ኤርትራ ዘሎ ኩነታት ሰብኣዊ መሰላት ብዝምልከት ምስ ሰበስልጣን ኤርትራ ንኽዝቲ ካብ 21 ክሳብ 31 ጥሪ 2021 ናብ ኤርትራ ክበጽሕ ብ18 ታሕሳስ 2020 ጠለብ እኳ እንተቕረበ ክሳብ ሕጂ እወታዊ ይኹን ናይ ኣሉታ መልሲ ከም ዘይተቐበለ እዩ ጠቒሱ ይኹን እምበር ብዛዕባ እቲ ሰራዊት ኤርትራ ኣብ ትግራይ ኣብ ልዕሊ ኤርትራውያን ስደተኛታት ዝፈጸሞ ቀትለት ጾታዊ ዓመፅን ካልእ ገበናትን መርትዖታት ከም ዝኣከበ ኣፍሊጡ ዶክተር መሐመድ ብዛዕባ እዚ ኣብ ትግራይ ንኤርትራውያን ስደተኛታት ዝበጽሖም በደላት ብዝምልከት ናብ መንግስቲ ኢትዮጵያ ወግዓዊ ደብዳቤ ከም ዝጸሓፈ እውን ሓቢሩ ብወገን ኤርትራ ዛጊት ምምሕያሽ ዘርኣየ መሰላት ደቂ ሰብ ከም ዘየለ ብምዝኻር ን26 ዓመታት ተኣሲሮም ዝነበሩ 3 መሰኻክር ጀሆቫ መፍትሖም ብሓጎስ ከም ዝተቐበሎ ኣብቲ ናብ ባይቶ ሰብኣዊ መሰላት ዘቕረቦ ጸብጻብ ኣገንዚቡ ኣብ ኤርትራ ጋዜጠኛታት ሰበስልጣን ነበር መራሕቲ ሃይማኖት ሰዓብቲ ዝተፈላለያ እምነታትን ዝርከብዎም ኣሽሓት ዜጋታት ብዘይ ሕጋዊ መስርሕን ፍርድን ንነዊሕ ዓመታት ተኣሲሮም ይርከቡ ኣብ ኤርትራ ለበዳ ኮሮና ቫይረስ ንምግታእ ተዓጽዩ ዝጸንሐ ሓያሎ ትካላት ንግዲ ይኽፈት ኣሎ ኣብያተ ምግቢ ኣብያተ ሻህን ባራትን ግና ዛጊት ክኽፈት ኣይተወሰነን ለበዳ ኮሮና ቫይረስ ንምግታእ ዝወፀ መምርሒታት እናተፋኹሰ ይመጽእ እኳ እንተሎ ህዝባዊ መጓዓዝያ እውን ገና ኣይጀመረን ህዝባዊ መጓዓዝያ ካብ ዘይህሉ ኣስታት 10 ወርሕ ኣቕፂሩ እኳ እንተሎ ህዝቢ ብብሽክለታን ዓረብያ ፈረስን ክንቀሳቐስ ጸኒሑ እዩ ኤርትራ ካብ ኢድ ናብ ኣፍ ዝኾነ ቁጠባ ስለ ዘለዋ ብለበዳ ኮሮና ቫይረስ ተጸልወ ቁጠባ ከም ዘይብላዩ ፕረዚደንት ኢሳያስ ገሊጹ ይኹን እምበር ለበዳ ኮሮና ቫይረስ ንምግታእ ትካላት ንግዲ ብምዕፃወንን ንጥፈታት ህዝቢ ድማ ደው ድሕሪ ምባሉን ኣሽሓ ስድራ ቤታት ብከቢድ ናይ መነባብሮ ጸገማት ተጸልየን እየን ካብ ሊብያ ናብ ሃገራት ኤውሮጳ ንሓያሎ ዓመታት ብዘይ ሕጋዊ መንገዲ ሰባት ከሰጋገር ብምጽንሑ ተጠርጢሩ ቅድሚ 2 ዓመታት ኣብ ኣዲስ ኣበባ ተታሒዙ ዝተኣስረ ኪዳነ ዝተባህለ ሰምሳሪ ሃዲሙ ኪዳነ ብዘይካቲ ሰባት ብዘይ ሕጋዊ መንገዲ ካብ ሊብያ ናብ ሃገራት ኤውሮጳ ከሰጋገር ምጽንሑ ኣብ ባሕሪ ላምፔዱሳ ብዘጋጠመ ሓደጋ ጀላቡ ናይ ዝሞቱ ኣማኢት ሰባት ህይወት ተሓታቲ ተባሂሉ ብዝለዓለ ካብ ዝህደን እዩ ንሱ ካሃድም ዝኽኣለ ብ19 ለካቲት ኣብ ኣዲስ ኣበባ ኣብ ዝርከብ ላዕለዋይ ቤት ፍርዲ ኣብ ዝቐረበሉ ዕለት ኮይኑ ንሽንቲ ቤት ክጥቀም ምስ ኣተወ ከም ዝተሰወረ እዩ ተሓቢሩ ዕሉል ሰምሳሪ ኪዳነ ብመንግስታት ኢጣልያን ስዊዘርላንድን ከምኡውን ካልኦት ሃገራት ኤውሮጳን ብገበን ይህደን ነይሩ እዩ ኣብ ኢትዮጵያ ከተማ ኣዲስ ኣበባ ኣብ ዝተፈላለየ ከባቢታት ኣብ ዝርከብ ኮንዶሚኒየም ተኻርዮም ዝነብሩ ኤርትራውያን ስደተኛታት ለይቲ ብሰኽራንን ጓይላን ህዝቢ ይርብሹ ኣለዉ ክትብል ጋዜጣ ዘ ሪፖርተር ንነበርቲ ብምጥቃስ ኣብ ጸብጻብ ኣስፊራ ብመሰረታ ጋዜጣ ብ21 ለካቲት ዘቕረበቶ ጸብጻብ ኤርትራውያን ብብዝሒ ኣብ ዝነብሩሉ ከባቢታት ኣያት
በባልደራስ ጎተራን መብራት ኃይል ጎፋን ተመሳሳሊ ወቀሳታት ከም ዘሎ ብምጥቃስ ብፍላይ ኣብ ጎተራን መብራት ኃይል ጎፋን ግና እቲ ጉዳይ ዝዘያደ ምዃኑ ኣስሚራትሉ ብፍላይ ሓደ ኤርትራውያን ካብ ወፃኢ ሃገራት ብሓዋላ እናተላእከሎም ንሓደ ናይ ኮንዶሚኒየም ኣፓርትመንት ካብ 20,000 ክሳብ 30,000 ብር እናኸፈሉ ስለ ዝካረዩ ንዋጋ ክራይ ካብ መጠን ንላዕሊ ከም ዘንሃርዎን እዚ ድማ ኣብ ልዕልቶም ሰሪሖም ብዝረኽቡ ኣታዊ ዝነበሩ ተኻረይቲ ፀቕጢ ይፈጥር ከም ዘሎን እቲ ጸብጻብ ብተወሳኺ ኣገንዚቡ ካብዚ ብዝባእሰ ድማ ኣብ ሓደ ናይ ኮንዶሚኒየም ኣፓርትመንት ልዕሊ 7 ኤርትራውያን ብእኩብ ከም ዝነብሩን ገሊኦም ቀትሪ ደቂሶም ውዒሎም ለይቲ ብጓይላን ጨፈራን ነበርቲ ይርብሹ ምህላዎምን እቲ ምንጪ ይወቀስ ኮሚቴታት ከባቢታት አዲስ አበባ ብዛዕባ እቲ ብኤርትራውያን ተፈጢሩሎ ዝበሃል ጸገማት ይዝትያ ከም ዘለዋ ዘሪፖርተር ንዝተፈላለዩ ኣካላት ብምዝራብ ኣረጋጊጻ ኤርትራውያን ብብዝሒ ኣብ ዝነብሩሉ ከባቢታት ብጉጅለን ብውልቅን ምስ ዝፍጸም ዘሎ ከም ስርቂ ዓመፅን ካልእን ዝኣመሰለ ገበናት ኣብዚ 3 ወርሕ 156 ኤርትራውያን ተኣሲሮም ሓያሎ ካብኣቶም ብምኽርን ማዕዳን ካብ ማእሰርቲ ክፋነውን ከለው ገሊኦም ድማ ብገበን ተኸሲሶም ጉዳዮም ብቤት ፍርዲ ይጻረ ከም ዘሎ ጸብጻብ ፖሊስ ኣመልኪቱ ኣብዚ 2 ዓመታት ብዝሒ ኣብ ኣዲስ ኣበባ ናይ ዝነብሩ ኤርትራውያን ብዕጽፍታት ከም ዝዘያደዩ ዝግለጽ ክቡራት ተኸታተልቲ ኣብ ፓሪስ ካብ ዝርከብ ስቱድዮ ኤረና ዝመሓላለፍ ሰሙናዊ ፍጻሜታት ኢኹም ትከታተሉ ዘለኹም ናይ ኤርትራን ከባቢኣን ዝዳሰሰ ፍጻሜታት ገና ኣይተዛዘመን ክንምለስ ኢና ምሳና ጽንሑ ኣብ ኢትዮጵያ ዘሎ ኩነታት ቅልጡፍ ፍታሕ ክረክብ እንተዘይኪሉ ኣብ ዓለም ሓደ ካብ ዓበይቲ ጠንቂ ዋሕዚ ስደት ክኸውን ከም ዝኽእል ኣብቲ ሃገር ናይ ገምጋም ዑደት ዘካየደ ሚኒስተር ጉዳያት ወፃኢ ፊንላንድን ፍሉይ ልኡኽ ሕብረት ኤውሮጳን ፔካ ሃቪስቶ ገሊጹ ንሱ ድሕርቲ ካብ 7 ክሳብ 10 ለካቲት ኣብ ኢትዮጵያ ዘካየደ ዑደት ብ22 ለካቲት ንቤት ምክሪ ሚኒስተራት ሕብረት ኤውሮጳ ኣብ ዘቕረቦ ጸብጻብ እዚ ሕጂ ዘሎ ኩነታት መጀመርያ ናይቲ ብሕጂ ዝስዕብ ናይ ስደተኛታት ቅልውላዊ ክብል ገሊጹ ሕብረት ኤውሮጳን ኣህጉራዊ ማሕበረሰብን ቅልጡፍ ግብረ መልሲ እንተዘይቦምሉ ናይ ኢትዮጵያ ኩነታት ካብ ቁፅር ወፃኢ ክኸውን ከም ዝኽእል ዝኣመተት ሚኒስተር ኣብ ትግራይ ዝተወልዐ ኩናት ልዕሊ 3 ወርሕ ኣቑፂሩ እኳ እንተሎ ዝውዳእ ከም ዘይመስል ኣስሚሩሉ ኣብ ትግራይ ብሰራዊት ኤርትራውን ከይተረፈ ጾታዊ ዓመፅን ካልእ ዘሰንብድ ግፍዕታትን ተፈጺሙ እዩ ዝበለ ፍሉይ ልኡኽ ሕብረት ኤውሮጳ መንግስቲ ኢትዮጵያ ክሓብኦ ይፅዕር ምህላው ኣተሓሳሲቡ መንግስቲ ኢትዮጵያ እንታይ ይኸውን ከም ዘሎ ብግቡእ ዝተረዳ ኣይመስልን ብምባል ድማ እቲ ብቐዳማይ ሚኒስተር ኣብይ ኣሕመድ ዝምራሕ መንግስቲ ኣትይዎ ካብ ዘሎ ኩነታት ንምውፃእ ይኹን ንምርግጋእ ብቕዓትን ዓቕምን ከም ዘይብሉ ኣንፊቱ ፔካ ሃቪስቶ መወዳእታ ኣስታት 6 ሚልዮን ብዙሕ ህዝቢ ኣብ ዘለዋ ትግራይ እቲ ፍርቂ ተጸባይ ህጹጽ ናይ ምግቢ ረድኤት ኮይኑ ከም ዘሎ ብምዝኻር መንግስቲ ኢትዮጵያ ትካላት ረድኤት ናብቲ ከባቢ ከኣትዋ ክፈቅድ ተማሕጺኑ ኣብ ርእሲ እዚ ኣብ ትግራይ ተፈጺሙ ብዛዕባ ዝበሃል ክሳብ ኣብ ዓልየ ዘተኮረ ጎነፅን ጾታዊ ዓመፅን ዘጠቓለለ ገበናት ኣንጻር ሰብኣውነት ተፈጺሙ ከይከውን እውን ብናጻ ኣካል ክጻረ ተላብዩ ንሱ ኣብ ትግራይ ኣብ ዝርከብ ሓያሎ ከባቢታት ንምብጻሕ መደብ እኳ እንተነበሮ መንግስቲ ኢትዮጵያ ከም ዘይፈቐደሉ እዩ ጠቒሱ ኣብ ተመሳሳሊ ፍጻሜ ቤት ምክሪ ሚኒስተራት ጉዳያት ወፃኢ ሃገራት ሕብረት ኤውሮጳ ናብ ትግራይ ሰብኣዊ ሓገዝ ብህፁፅ ክኣቱ ከም ዘለዎ ኣስሚሩሉ እቲ ቤት ምክሪ ብ22 ለካቲት ኣብ ቤልጅየም ከተማ ብራስለስ ኣብ ዘካየዶ ኣኼባ ጸብጻብ ናይቲ ኣብ ኣዲስ ኣበባ ዑደት ኣካይዱ ዝተመልሰ ፍሉይ ልኡኽን ሚኒስተር ጉዳያት ወፃኢ ፊንላንድን ፔካ ሃቪስቶ ድሕሪ ምስማዕ ኣብ ትግራይ ምግሃስ መሰላት ደቂ ሰብን ኣብ ብሄር ዘተኮረ ጎነፅን ተፈጺሙ ከይከውን ኣብ ዝብል ምፅራይ ክካየድ እውን ተሰማሚዕሉ ኣብ ልዕሊ እዚ ኣህጉራዊ ናይ ሰብኣውነት ሕግታት ክኽበሩ ከም ዘለዎም ኣገንዚቡ ንጥሜት ከም ኣካል ኩናትን ፖለቲካዊ መሳርሕን ይጥቀመሉ ከም ዘሎ ዝውቀስ መንግስቲ ኢትዮጵያ ናብ ክልል ትግራይ ህጹጽ ሓገዝ ክኣቱ ክፈቅድ ጸቕጢ ይግበረሉ ከም ዘሎ ይፍለጥ ሱዳን ካብቲ ብ6 ሕዳራት ሒዛ ተቆጻጺራቶ ዘላ መሬት ከም ዘይትወፅእ ኣፍሊጣ ብኢትዮጵያ ተጎቢጡ ዝነበረ መሬትና ኢና ምሊስና ካብ መሬትና ድማ ኣይንወፅን ኢና ዝበለ ኣፈኛ ሚኒስትር ጉዳያት ወፃኢ ሱዳን መንሱር ቡላድ እዚ ድማ ብመሰረት እቲ ኣብ 15 ግንቦት 1902 ኣብ መንጎታ ንሱዳን እትገዝእ ዝነበረት ብሪጣንያን ኢትዮጵያን ዝተኸተመ ስምምዕ ምዃኑ ኣስሚሩሉ ንሱ ንኣገልግሎት ዜና ቱርኪ ኣብ ዝሃቦ መግለጺ ሰራዊት ሱዳን ኣህጉራዊ ተፈላጥነት ኣብ ዘሎ ሉኣላዊ መሬት ሱዳን ስለ ዘሎ ካብቲ ተዋፊሩሉ ዘሎ ከባቢታት ክስሕብ ከም ዘይኮነ ደጊሙ ኣረጋጊጹ መንግስቲ ኢትዮጵያ ምስ መንግስቲ ሱዳን ናብ ዘተ ክቐርብ እንተኾይኑ ሰራዊት ሱዳን ካብቲ ኣብ 6 ሕዳር ዝሓዞ ኣብ ዶብ ዝርከብ ሰፊሕ ከባቢታት ክስሕብ ከም ዘለዎ እዩ ቅድመ ኩነት ዘቕርብ ዘሎ ንሱዳንን ኢትዮጵያን ንምቅራብ ተበግሶ ከም ዝወሰደ ዝንገረሉ ፕረዚደንት ኤርትራ ኣቶ ኢሳያስ አፈወርቂ ክልተ እዋናት ልኡኻት ናብ ካርቱም እኳ እንተሰደደ መንግስቲ ሱዳን ግና ነቲ ተበግሶ ከም ዘይተቐበሎ ዲፕሎማሰኛታት የንፍቱ ሱዳን ምስ ኢትዮጵያ ዝወላዓቶ ግጭት
ንረብሓ ግብፂ ዘገልግል ናይ ውክልና ኩናት እዩ ንዝብል መግለፂታት ሰበስልጣን ኢትዮጵያ ንሱዳን ዘናሹን የቕረ ዘይበሃሎን ምዃኑ ኣብዚ ሰሙን እዚ ዝወፀ መግለፂ ሚኒስትሪ ጉዳያት ወፃኢ ሱዳን ብቁጥዐ መሊሱ እዩ። ኣህጉራዊ ማዕከን ገንዘብ ንመንግስቲ ኢትዮጵያ ካብ 2019 ኣትሒዙ በብእዋኑ ከለቅሖ ካብ ዝወሰነ 2.9 ቢልዮን ዶላር ነቲ ዝተረፈ ከሰጋግረሉ እንተኮይኑ ምስ ዘሎ ኩነታት ዝኸይድ ናይ ፖሊሲ ምትዕርራይ ክገብር ሓቲቱ። ኣብ ኢትዮጵያ ብሰንኪ ለበዳ ኮሮና ቫይረስን ተፈጢሩ ዘሎ ውሽጣዊ ፀጥታዊ ጉዳያትን ዝተረፈ ለቓሕ ንምስጋር ዳግመ መጽናዕቲ መደባት ምክያድ ከም ዘድሊ ሓንቲ ካብ ሓለፍቲ ናይቲ ኣህጉራዊ ፊናንሳዊ ትካል ሶናሊ ቻንድራ ኣብሪሃ ንሳብ ተወሳኺ ብፍላይ ፀጥታዊ ኩነታት ኢትዮጵያ ኣብ ሰብኣውን ዳግመ ህንፃን ዘተኮረ ጠለባት ስለ ዘዕበዮ ናይ ፖሊሲ ምትኽኻልን ደገፍ ኣህጉራዊ ማሕበረሰብን ከም ዘድሊ ኣስሚራትሉ። ኢትዮጵያ ኣብዚ 3 ዓመታት ካብ ዝተኣትወላ ናይ ኣስታት 3 ቢልዮን ዶላር ምብፃሕ ክንደይ ካብኡ ተቐቢላቶላ ክንደይ ከተሪፉ ዝተፈልጠ ነገር የለን። ኣህጉራዊ ማዕከን ገንዘብ ኣብ ኢትዮጵያ ተፈጢሩሎ ዝበሎ ፀጥታዊ ኩነታት ብዝርዝር እኳ እንተዘየነፀረ ኣብ ክልል ትግራይ ዝካየድ ዘሎ ኩናትን ኣብ ካልኦት ክልላት ድማ ፀፀኒሑ ዝነትግ ዘሎ ናይ ብሔር ግጭታትን ምዃኑ ዝተፈላለዩ ወሃብቲ ርእይቶ ይሰማምዑ። ብፍላይ ኣብ ትግራይ ተወሊዑ ዘሎ ኩናትን መንግስቲ ኢትዮጵያ ሰብኣዊ ሓገዝ ከይኣቱ ምዕጋቱን ካብ ኣህጉራዊ ማሕበረሰብ ተቃውሞታት ይዘንቦ ከም ዘሎ ዝፍለጥ እዩ። መንግስቲ ጀርመን እውን ንኢትዮጵያ ክህቦ ካብ ዝመደበ ኣስታት 400 ሚልዮን ዩሮ ልምዓታዊ ሓገዝ ከደስክሎ ከም ዝኽእል ተሰሚዑ እዩ። ሕብረት ኤውሮጳን መንግስቲ ኣሜሪካን ብድምር ንኢትዮጵያ ከይወሃበ ዝዓገትዎ ኣስታት ፍርቂ ቢልዮን ዶላር እውን ንመንግስቲ ኢትዮጵያ ፀቕጢ ፈጢሩሉ ከም ዘሎ ይዝረብ እዩ። ኢትዮጵያ ኣብዚ 2 ዓመታት ብዝዓረገ ናይ ብሔር ግጭታትን ኣብ ትግራይ ዝካየድ ዘሎ ኩናትን ተደማሚሩ ኣብዚ ዝመፅእ ዓመት ንወፍሪ ካብ ዘይጥመተ ሃገራት ገይርዋ ምህላው ፀብፀባት ቁጠባ የቃልሑ። ብሰንኪ እዚ ድማ እዛ ናብ 2 ዲጂት ዕብየት ቁጠባ ክትመጣጠር ፀንሐት ኢትዮጵያ ኣብዚ ዓመት ካብ 2 ሚእታዊት ክሓልፍ ከም ዘይክእል ተገሚትሎ። ላዕለዋይ ቤት ፍርዲ ጀርመን ዕያድ ንዝተባሃለ ኣባል ሃገራዊ ድሕነትን ፀጥታን ሶርያ ንዝነበረ ሓታት ዕቑባ ኣብ ሃገሩ ዝፈፀሞ ገበናት ኣንጻር ሰብኣውነት ን4 ዓመታትን መንፈቕን ክእሰር ፈሪድዎ። እቲ ወዲ 44 ዓመት ሶርያዊ ኣብ 2011 ኣንጻር ፕረዚደንት ባሻር አልኣሳድ ኣብ ሶርያ ዝተወልዐ ህዝባዊ ናዕቢ ኣብ ከተማ ዱማ 10 ሰልፈኛታት ብምእሳር ግዳይ ዝተፈላለየ ስቓይ ብምግባር እዩ ተኸሲሱ። ኣብ 2012 ንባዕሉ ካብቲ ሃገር ድሕሪ ምህዳሙ ኣብ ቱርክን ግሪክን ድሕሪ ምጽናሕ ኣብ 2018 ናብ ጀርመን ብምእታው ዕቑባ ሓቲቱ። እንተኾነ ኣብ ጀርመን ነቲ ኣባል ሃገራዊ ድሕነትን ፀጥታን ዝነበረ ብዙሕ ስቃያትን ግፍዕታትን ዘውረደሎም ሶርያውያን ስደተኛታት ከላሊዎ ስለ ዝኽኣሉ ናብ ፖሊስ ጀርመን ጥርዓን ኣቕሪቦም። ዝቐረበ ክስታት ኣብ ምዕራብ ጀርመን ከተማ ኮብለዝ ኣብ ዝርከብ ቤት ፍርዲ ጉዳዩ ክጻረ ድሕሪ ምጽናሕ ብረቡዕ 24 ለካቲት ገበነኛ ምዃኑ ብመርትዖታ ስለ ዝተረጋገፀ ንልዕሊ 4 ዓመታት ክእሰር ተፈሪዱ። እዚ ኣብ ልዕሊ ኣባል ሃገራዊ ድሕነትን ፀጥታን ሶርያ ነበር ዝተወስደ ናይ ሕግን ፍትሕን መስርሕ ካብ ሶርያ ይኹን ካልኦት ሃገራት ኣብ ልዕሊ ህዝቢ ስቃይን ግፍዕታትን ፈጺሞም ንዝሃድሙ ከረኻኽበሎም ከም ዝከኣል ጽቡቕ ኣብነት ኮይኑ ከብሉ ዝተፈላለዩ ተጣበቕቲ ሰብኣዊ መሰላት ገሊፆም። ክቡራት ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢኣን ንዝነበሩ ዓበይቲ ፍጻሜታት ዝዳሰሰ ትሕዝቶና ተዛዚሙሎ ኣብ ዝመጽእ ሰሙን ክሳብ ንራኸብ በብዘለናዮ ሰላም